ሰላም፣ ከመይ ተምስዩ ክቡራት ሰማዕትና? ብሃርሜኒ ሚድያ ንሎሚ ረቡዕ 19 ሓምለ ዝተዳለዉ ሓፀርቲ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክንቕድም። ስብርባር መርከብ MS ኤስቶንያ ንምምርማር ሮቦታት ይወርዱ ኣለዉ። ተጻዋታይ ቴኒስ ሚካኤል ይመር ን18 ኣዋርሕ ካብ ቴኒስ ተኣጊዱ። መንሽሮ መዓንጣ ኣብ ትሕቲ 50 ዓመት ዝዕድሚኦም ሰባት ብዝያዳ ይረአ ምህላው ተገሊጹ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና። ናይዚኦምን ካልኦትን ዜናታት ዝርዝራት ድሕሪ እዛ ሓጻር መሰጋገሪት ተጸበዩና፣ ምሳና ጽንሑ። ስብርባር መርከብ MS ኤስቶንያ ንምምርማር ሮቦታት ይለኣኹ ምህላዎም ተገሊጹ። እታ ጃልባ ተጓዓዝቲ ኣብ 1994 ካብ ታሊን ናብ ስቶክሆልም እናተጓዓዘት ብምጥሓላ 852 ሰባት ምሟቶም ዝፍለጥ እዩ። ናይታ ጃልባ ላዕለዋይ ክፋል ክሰኣል ከምኡውን ኣቑሑ ዝዕሸገሉ ኣካላ ንምርመራ ካብ መዓሙቕ ከም ዝለዓል ክግበር እዩ። ብዘይካዚ ካብ ቀዳዳት ላሜራ እታ መርከብ ገለ ናሙናታት ክውሰድ እዩ፣ ብመሰረት ሓበሬታ ሬድዮ ሽወደን። ተጻዋታይ ቴኒስ ሚካኤል ይመር ን18 ኣዋርሕ ካብ ቴኒስ ተኣጊዱ። ይመር ክልተ መርመራታት ዘይምግባሩ፣ ሳልሰይቲ ግና ምትግባሩ ተኣሚኑሉ። ዝተኸልከሉ ንጥረ ነገራት ተጠቒሙ ከም ዘይፈልጥን እቲ ውሳነ እገዳ ዘይፍትሓዊ ኮይኑ ከም ዝረኸቦን ኣብ ትዊተር ኣብ ዝዘርግሖ መልእኽቲ ገሊጹ ኣሎ። ብመሰረት እዚ መቕጻዕቲ ይመር ሎሚ ዓመትን ዝመጽን ኩሉ ውድድራት እንተላይ ኣብ ፓሪስ ዝካየድ ኦሎምፒክስ 2024 ኣይክሳተፍን እዩ። ትማል ንግሆ ኣብ ክለብ ጎልፍ ፋልከንበርግ ኣብ ዝተኻየደ ውድድር ሓደ ሰብኣይ ብበርቂ ተሃሪሙ። በቲ መጥቃዕቲ ልቢ እቲ ሰብኣይ ስርሓ ደው ምባላን ሓካይም ቀዳማይ ረድኤት ድማ ቅድሚ ናብ ሆስፒታል ምውሳዱ ኣብቲ ቦታ ናይ CPR ሓገዝ ከም ዝገበረሉን ተፈሊጡ። ሰብኣይ ኣብዚ ሕጂ እዋን ኣብ ከቢድ ግን ከኣ ርጉእ ኩነታት ከም ዘሎ ሆስፒታል ሃላንድ ሓቢሩ። ኣብ ዩኒቨርሲቲ ኡፕሳላ ብፍላይ ኣብ ምርምር ብርቂ ዝነጥፍ ፕሮፌሰር ኤሜሪተስ ቨርኖይ ኩረይ ኣብ ሽወደን ኣብ ዓመት ካብ ሓሙሽተ ክሳብ ሽዱሽተ ሰባት ብበርቂ ከም ዝጥቅዑ ገሊጹ ኣሎ። መንሽሮ መዓንጣ ኣብ ትሕቲ 50 ዓመት ዝዕድሚኦም ሰባት ብዝያዳ ይረአ ከም ዘሎ ኣገልግሎት ዜና ቴሌቪዥን ሽወደን ሓቢሩ። እዚ ድማ ብሰንኪ ለውጢ ኣነባብራ፣ ብፍላይ ድማ ኣመጋግባን ዋሕዲ ኣካላዊ ምንቅስቓስን ዝተተሓሓዝ ሽግር ምዃኑ ተገሊጹ ኣሎ። ብፍላይ ድማ ዝተመስርሐ ብልዕን ኣልኮላዊ መስተን ነዚ ሓደጋ ቀንዲ ረቋሒታት ኮይኖም፣ ከምኡውን ልዕሊ ዓቐን ክብደትን እኹል ኣካላዊ ምንቅስቓስ ዘይምዝውታርን ካልኦት ምኽንያታት ተገይሮም ተጠቒሶም ኣለዉ። ወዲ 17 ዓመት ጀርመናዊ በጻሒ ዝሓለፈ ሰንበት ኣብ ሮማ ዝርከብ መንደቕ ኮሎስየም እናበላሸወ ከም እተታሕዘ ተገሊጹ። ኣብ መናድቕ እዚ ጥንታዊ ቦታ ብበጻሕቲ ምጽሓፍን ዕንወትን ስሩዕ ተርእዮ ምዃኑ እዩ ዝግለጽ። እዚ ጀርመናዊ ኮተቴ ብካሜራታት ምክትታል ከም እተቓልዐን ኣብ ታሕተዋይ ደርቢ ናይዚ ኣብ ውርሻታት ዩኔስኮ እተመዝገበ ስርሓት ሕጡብ ምብልሻው ብምፍጻሙን ናብ ፖሊስ ጥርዓን ተገይሩሉ ኣሎ። እዚ ኮተቴ ጥንታዊ ህንጻ ኣበላሽዩ ብዝብል ገበናዊ ክሲ ክቐርበሉ ይኽእል እዩ ተባሂሉ ኣሎ። ብተመሳሳሊ ዜና፣ ዝሓለፈ ዓርቢ ሓንቲ ስዊዘርላንዳዊት መንእሰይ ኣብቲ መንደቕ N ዝብል ፊደል እናቐረጸት ብቪድዮ ተቐዲሓ ኣላ። እታ ጓል 17 ዓመት መንእሰይ ምስ ወለዳ ምብጻሕ እናፈጸመት ንውሽጣዊ መንደቕ እናበላሸወት ብሓደ ኢጣልያዊ መራሒ ዑደት ተራእያ ንሰራሕተኛታት ኮሎስዮምን ፖሊስን ከም እተስተለመት ተፈሊጡ። እቲ መራሒ ዑደት እታ መንእሰይ እቲ ዝገበረቶ ዘይሕጋዊ ምዃኑ ንወለዳ ምስ ሓበሮም፣ ህፃን ቆልዓ እንታይ ኣቢሳ ከም ዝበልዎ ገሊጹ ኣሎ። እቶም ስድራ ቤት ሮማ ናብ ዝርከብ ዋና ቤት ጽሕፈት ፖሊስ ከም እተወስዱ ጋዜጣ ላ ሪፓብሊካ ጸብጺባ ኣላ። ቅድሚ ሓደ ወርሒ እውን ካልእ በጻሒ ኣብ መንደቕ ኮሎስየም ኢቫን ፕላሴሊ 23 ዝብል ሕንጣጥ ብምቕራጹ መዛረቢ ማዕከናት ዜና ኢጣልያ ኮይኑ ምንባሩ ዝፍለጥ። ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ፣ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓቢ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ። ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ። ንኤርትራ ድማ ካብ ኤውሮጳ ገንዘብ ምልኣኽ ክትጅምሩ ትኽእሉ ኢኹም። ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም። ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምስ ዝህልወኩም ብቁጽሪ ስልኪ 00 46 7 20 71 21 69 ተወከሱና። ምስ ሃርሜኒ ሚድያ ከም ዘለዎም ክቡራት ሰማዕትና፣ ኣብ መወዳእታ ፖሊስ ኔቫዳ ምስቲ ዛጊት ዘይተፈትሐ ቅትለት ራፐር ቱፓክ ሻኩር ብዝተኣሳስር ኣብዚ ሰሙን ናይ ተፍትሽ ትእዛዝ ኣቕሪቦም። በዚ ድማ መርመርቲ ነቲ ፍተሻ ኣብቲ ኣብ መስከረም 1996 ሻኩር ብጥይት ተቐትለሉ ከባቢ ላስ ቬጋስ ሄንደርሰን ኣብ ዝርከብ ገዛ ኣካይዶም ኣለዉ። ፖሊስ ሜትሮፖሊታን ላስ ቬጋስ ነቲ ምርመራ ብዝምልከት ዝኾነ ዝርዝር ኣይሃቡን። ሻኩር ክቕተል ከሎ ወዲ 25 ዓመት መንእሰይ ነይሩ። ምስ ቅትለት ሻኩር ብዝተሓሓዝ ኣብ ትሕቲ ቀይዲ ዝኣተወ ዝኾነ ጥርጡር የለን። እዚ ተፍትሽ ተገይሩሉ ዘሎ ገዛ ካብቲ ሻኩር ብመኪና ብዝተተኮሰሉ ጥይት ዝተቐትለሉ ጽርግያ ላስ ቬጋስ ኣስታት 32 ኪሎ ሜትር ርሒቑ ይርከብ። ፖሊስ ላስ ቬጋስ ከም ኣካል ናይቲ ዝቕጽል ዘሎ ምርመራ ቅትለት ቱፓክ ሻኩር ብ17 ሓምለ 2023 ኣብ ሄንደርሰን ኔቫዳ ናይ ተፍትሽ ትእዛዝ ከም ዝተዋህቦም ከረጋግጽ ይኽእል እየ ይብል መግለጺ ፖሊስ ላስ ቬጋስ። ኣብዚ እዋን ዝኾነ እንህቦ ሓበሬታ የለን ክብል እቲ ክፍሊ ፖሊስ ወሲኹ ገሊጹ ኣሎ። ሌተናል ጀሰን ጆሃንሰን ንላስ ቬጋስ ሪቪው ጆርናል ኣብ ዝሃቦ ሓበሬታ፣ መርመርቲ ኣብዚ ካብ ዝዕጾ ብዙሕ ዝገብረ ፋይል ዳግማይ ክሰርሑ ድሌት ከም ዘለዎም ገሊጹ። ርግጽ እዩ ክሳብ ሕጂ ዘይተፈትሐ ጉዳይ እዩ። ሓደ መዓልቲ ግና ነዚ ክንቅይሮ ከም እንኽእል ተስፋ ጌርና ኣለና ክብል ነታ ጋዜጣ ተዛሪቡ። ናይ መድረኽ ሽሙ ቱፓክ ተባሂሉ ዝተቐየረ ሻኩር ኣብ 1991 እዩ ናይ መጀመርታ ኣልበም ወፂኡ። ካሊፎርኒያ ላቭ፣ ኦል ኣይዝ ኦን ሚ ዝኣመሰሉ ተፈተውቲ ደርፍታት ድማ ኣቕሪቡ እዩ። እምበኣር ክቡራት ሰማዕትና፣ ሎሚ ረቡዕ 19 ሓምለ ዘዳለናዮም ዜናታት በዚ ፈጺምና ኣለና። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።